ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኹም መንግሴ። ሎማዓንቲ ብኻልእ ስራሕ ብኻልእ ቪድዮ መፂአኩም ኣለኹ። ሎማዓንቲ ሓንቲ ሕፅር ዝበለት ግጥሚ ኮይና ሕቶ እያ። እታ ሕቶ እንታይ እያ ትብል? ገንዘብ ናይ መን እዩ? ገንዘብ ናይ ሸይጣን ወይስ ናይ እግዚኣብሔር? እታ ግጥሚ ከንብበልኩም እሞ መልሲ ካባኹም። ገንዘብ ግን ናይ መን እዩ? ማንታ ሓሳብ ሒዘ ብርዐይ ምስ ኣልዓልኩ፣ ሕቶ ንኽሓትት እናተዳለኹ፣ ገንዘብ ናይ እግዚኣብሔር ወይስ ናይ ሸይጣን እዩ ዝብል ሕቶ ውሽጠይ እናሓመሰኒ፣ ኣብ ርእሰይ ኮፍ ኢሉ ድቃስ ከሊእኒ። ድሕሪ ብዙሕ ሓሳብ ፍታሕ ረኸብኩሉ። መልሲ ካብ ሰማዕቲ ኢለ ሓጺር ግጥሚ ጸሓፍኩሉ። ገንዘብ ግን ናይ መን እዩ? ገንዘብ ናይ ሸይጣን እዩ ኢሎም እናዕለሉኒ፣ ንፈጣሪ ኢለዮ ገንዘብ ብሃበኒ። ገንዘብ ናይ ሸይጣን እዩ ኢሎም እናዕለሉኒ፣ ንፈጣሪ ምልማን ዘሕፍር ኮይኑኒ። ኣብ መንጎ ግን ደው ኢለ ሓሰብኩ። ገንዘብ ግን ከመይ ገይሩ ናይ ሸይጣን ይኸውን ኢለ ንዓኹም ሓተትኩ። መልሲ ካባኹም። ሓውኹም መንግሴ። ናይ ሎማዓንቲ ሕቶ እዚኣ ነይራ። ናይ ሎማዓንቲ ቪድዮ እዚኣ ነይራ። መልሲ ካባኹም እጽበ። ወድሓንኩም።